طيب، السلام عليكم ورحمة الله وبركاته. اكتب كلمة العميد፣ ቦታ ናይ ዓሚድ፣ ቦታ ናይ ዓሚድ ሃእ ጥራይ ኣእትወላ። في مكان الهاء. اكتب كلمة العميد في مكان الهاء من الكلمات السابقة. أيوة، ሕጂ እንታይ ይብለኒ ኣሎ? ቦታ ናይ ሃእ፣ مكان الهاء እንታይ ክፅሕፍ ኣለኒ? ዓሚድ ክፅሕፍ ኣለኒ። اكتب كلمة العميد፣ كلمة العميد፣ ዓሚድ ትበሃል ቃል ከክንዲ ሃእ من الكلمات السابقة كما في المثال. مثال، ذهب إليه ነይራ። እዚኣ ሃእ፣ ቦታ ናይ ሃእ እንታይ ኣምፅአ? ذهب إلى العميد. سلم عليه፣ ቦታ ናይ ሃእ እንታይ ክፅሕፍ ኣለኒ? ذهب እንታይ ክብል ኣለኒ? መን በኒ? سلم። ቦታ ናይ ሃእ እንታይ ክፅሕፍ ኣለኒ? سلم على سلم على العميد. على العميد. ኣብዚ ኸ قدم له الأوراق. قدم له الأوراق إلى العميد. قدم. قدم له الأوراق، قدم ኖ። له. ኖ፣ ከክንዲ ሃእ ፀሓፍ ይብለኒ ኣሎ ዓሚድ። قدم أحمد ክብል ማለት ድዩ? ኖ፣ ኖ፣ قدم ከም ዘላ፣ ንሱ ብዛዕባ ኣሕመድ ኣይተዛረበካን። እንታይ እዩ ዝበለ? ከክንዲ ሃእ ዓሚድ ፀሓፍ ኢልካ። قدم قدم العميد الأوراق. قدم له ነይራ ምሽ? እወ። ሕጂ ካብ له ንዕኡ ክብል እንታይ ክብል እየ? للعميد. ኣይዋ፣ ባይ ዘ ወይ እዚኣ ላ ከይተጋግየኩም፣ እዚኣ ምስ ደሚር ክትመፅእ እንኮላ እያ له ትብል እምበር፣ እዚኣ ላ እንታይ እያ? ንመን ከም ዝሃበ ን ማለት እያ። ላ قدم للعميد. للعميد. لأنه للعميد. ሕጂ ኣነ ቦታ ናይ ዓሚድ ሃእ ፀሓፍ ተዝብለካ له ምበልካ ነይርካ immediately። እዚኣ لل ኣልጊስካ له። تفضل. نعم. እዚኣ ድማ شكره. شكره. ሕጂ شكر للعميد. شكر، شكره. شكر ال شكر. شكر العمي عميد. ኖ፣ ኖ፣ ሕጂ መን እዩ ንመን ንምስግን ኣሎ? መን እዩ شكرا ዝብል ዘሎ? ኣሕመድ شكر ንዓሚድ። ኦኬ፣ መፍዑል ክኸውን እንከሎ እንታይ ንገብር ኢልና ኣብ መጨረሽትኡ? ኦ፣ ضمة። ኖ፣ ኖ፣ ضمة ፋዕል ክኸውን እንከሎ እዩ። ضمة እዚኣ እያ። ኦ። ፈትሓ ኢና ንህብ። መፍዑል። ፋዕል ክኸውን እንከሎ እዩ ضمة። ፋዕል፣ መፍዑል ክኸውን እንከሎ ፈትሓ። እንታይ ትብሊ? شكر ال عميد. ኣይዋ፣ شكر العميد። ሕጂ شكر أحمد العميد። ከምዚኣ እንተረኺብክያ ሕጂ شكر العميد እንተረኺብክያ immediately ካብቲ ኣዘራርባን ካብቲ ፅሕፈትን ፈትሓ ካብ ዘለዋ እቲ ፋዕል ሕቡእ እዩ። እቲ ፍዓል ዝገበረ ብዚ። لأنه ኩሉ ሻዕ እቲ ቦታ ናይ መፍዑል፣ ኩርሲ ናይ መፍዑል እንተ ደኣ ሕጂ ቼር ገይረ ብዚኣ፣ ቼር መፍዑል እንተ ደኣ ሂበኪ ፈትሓ እያ። ቼር ናይ ፋዕል እንተ ሂበኪ ضمة እያ። ሕጂ ቼር ናይ ፋዕል ሕቡእ እዩ። ፍዕልን መፍዑል ጥራይ ተዋሂበ ኣለኹ። ፍዕል እንሀለ ኣብዚ ፍዕል ማዲ ድማ መፍዑል ኣብዚ العميد። ፋዕል ሕቡእ እዩ። መፍዑል። شكر العميد። ኣብዚ ኸ? ኣብኣ ድማ سأل العميد. ኣይዋ፣ بارك الله فيك. سأل፣ سأله ነይራ። سأل أحمد፣ ኣሕመድ ኣይተዋሃበንን፣ ግን ካብቲ ጅምላ ፈሊጠ ኣለኹ። سأل العميد. ኦኬ። ሕጂ እዚኣ ሃእ ምስ ፍዕል እያ ተኣሲራ ነይራ። شكره سأله ምስ ፍዕል። ኣብዚ ድማ ምስ ሓርፍ እያ ነይራ፣ له። ኣብዚ እውን ሕጂ ምስ ሓርፍ እያ ትመፅእ ዘላ፣ ምስ ፍዕል ኣይኮነን። دخل دخل أحمد. ኣይትሃበኒ፣ እቲ ንሱ ስለ ዘይሃበኒ፣ ኣሕመዱ ሓቅኺ፣ ኣሕመዱ እዩ፣ ግን ስለ ዘይሃበኒ ንሱ ከምታ ንሱ ዝሃበኒ። دخل፣ ንስኺ ኣብ ሓንጎልኪ ቀስ ኢልኪ دخل أحمد እያ፣ እወ ልክዕ፣ ግን ኣይተፃሓፈትን ኣይፀሕፋን እያ። دخل أحمد፣ ቀስ ኢልኪ በልያ፣ دخل أحمد على من؟ على العميد. ኣይዋ። ሕጂ ኣሕመዱ ንዓይ ኣይትንገርኒ። Just between you and yourself. دخل أحمد على العميد። ንምንታይ እየ ዘይፅሕፋ ዘለኹ ኣሕመዱ? لأن ተፃሓፈትን ኣብዚ። ንሱ ጥራይ ናይ ሃ እዩ ዝዛረበኒ ዘሎ። دخل أحمد على العميد። ሕጂ እንሀለ እዚኣ ሃ ቦታ ናይ حرف جر፣ على حرف جر፣ العميد اسم مجرور፣ ቦታ ናይ حرف جر ሒዛ ኣላ። عليه። ኣብዚ ግን ቦታ ናይ حرف جر ኣይኮነትን ሒዛ ዘላ፣ ቦታ ናይ مفعول እያ ሒዛ ዘላ። تفضل. سلم أوراق. سلمه. سلمه أوراق. سلمه. سلمه الأوراق. أيوة. للعميد. ሕጂ እንታይ እቲ ሕቶ? እቲ ሕቶ ያው ሙነዳ እንታይ ዝብል ዘሎ፣ ቦታ ናይ ሃእ ሲ ዓሚድ ፀሓፊ፣ ከክንዲ ሃእ፣ ከክንዲ ደሚር እቲ ሽም ፀሓፊ እዩ ከም ዘሎ። ከመይ ገይረ ክፅሕፎ እየ? سلم. سلم أوراق. سلم للعميد. أيوة، سلم العميد. سلم العميد. سلم፣ سلم መን እዩ ዝስልም ዘሎ? أحمد. ኣሕመድ፣ أيوة፣ ኣይትንገርኒ ኣሕመድ። ሕጂ ግደፍ እዩ። سلم فعل ماضي ካብ ኮነ ሂቡ፣ ኣሕመድ ድማ ፋዕል ካብ ኮነ ግን ኣይነገርክንን። እንሀለ እዚ ፋዕል እዩ። በስ እዚ between me and myself፣ ፋዕል سلم أحمد። ሕጂ ከምዚ numbers multiplication ወይ ገለ number ክትገብሩ እንከለኹም ምሽ ትፈቕዲ ገለ በይኒ ዳሕራይ እቲ result ትነግርኒ። ከምኡ سلم፣ ኦኬ፣ فعل፣ أحمد فاعل፣ ኣይበልኩን፣ ኣየገረዝክዎን፣ واضح ኣይገበርኩዎን። سلم لأنه ኣይነገረንን። سلم أحمد للعميد. ሕጂ سلم أحمد العميد. سلم العميد. سلم العميد. ሕጂ ቦታ ናይ መን እዩ ሒዙ ዘሎ እዚ ዓሚድ? መን እዩ ዝሰለመ? ኣሕመድ። ኣሕመድ ፋዕል ካብ ኮነ፣ እዚ ፍዕል ካብ ኮነ ዓሚድ እንታይ ክኸውን? መን ንመን ሂቡ? ኣሕመድ للعميد. أيوة، طيب፣ እዚ ዓሚድ ሲ ቦታ ናይ ምንታይ ሒዙ ኣሎ? ሕጂ ኩሉ ሻዕ እንታይ ኢልና ንሕና? ፍዕል፣ ዳሕራይ ፋዕል፣ ዳሕራይ እቲ ፋዕል ዝገበረ እንተ ደኣ ክመፅእ ኮይኑ እንታይ ክኸውን? እዚ ፍዕል ፋዕል እንታይ ክኸውን እዩ? እቲ مفعول. ፍዕል ኣብ ርእሱ ዝወረደ መፍዑል። ሕጂ ቦታ ናይ መን ሒዙ ኣሎ እቲ ዓሚድ? ናይ መፍዑል። ናይ መፍዑል፣ لأنه ፋዕል ኣብዚ ኣሎ፣ ኣሕመድ ኣሎ። ኣይተነገረናን ግን ፈሊጥና ኣለና። سلم፣ ቦታ ናይ መፍዑል ካብ ኮነ እንታይ ክወስድ ኣለዎ? መጨረሽታ ሓርፍ ኣብዚ ዳል እዚ እንታይ ክኸውን? ደማ ድዩ ዝኸውን? ከስራ ድዩ ዝኸውን? ፈትሓ ይኸውን? ምረፅለይ። እዚኣ ፈትሓ ካብ ኮነ ከስራ። መፍዑል ከስራ ኣይወስድን እዩ ሙነደ። ከስራ ዝወስድ ሓርፊ ጀር እንተ ደኣ ቅድሚኡ መፂኡ። መፍዑል ፋዕል እዩ ደማ ዝወስድ። እንታይ ደማ ይወስድ? ደማ። ኖ ኖ፣ ፈትሓ ወስድ። ፈትሓ፣ ኦኬ። እዎ፣ ፈትሓ። ሕጂ ከመይ ጌርክ ተንብብዮ? سلم عميد. سلم العميد. أيوة. ሕጂ ፈሊጠ ኣነ سلم العميد لأنه ቦታ ናይ ሃ سلم العميد الأوراق. أوراق، أوراق። ሕጂ ክልተ መፍዑል ክኸውን ይኽእል እዩ። سلم العميد الأوراق። ኣሕመድ እዩ ዝሃበ። ሕጂ እቲ ሃ ቦታ ናይ ሃ ዓሚድ ገይረ ኣለኹ። በስ እቲ ብዙሕ ዘረብሽ ኣይመስለንን። ሕቶ ኣላትና ኣነ። እዛ መጨረሽታ سلم العميد፣ ዓሚዳ ምሽ ኢልና ኣለና። سلم العميد ተንብላ እቲ ዓሚድ እዩ ዝስልም ዝሃበ። ኦኬ፣ ከምኡ እንተኮይኑ ድማ سلم العميد፣ ዓሚድ ሂብዎ። طيب፣ ኣብዚ በጋ እንታይ ክኸውን ኣለዎ? ደማ ክኸውን ወላ ፈትሓ ክኸውን እዩ? ኣበይ ኣብ العميد እንተ ኢልካ? العميد እንድሕር ኢለ፣ ኣብዚ العميد እንድሕር ኢለ ኣብዚ መጨረሻ سلم መን እዩ ወረቃቅቲ ዝሃበ? ኣሕመድ ድዩ ወላ ዓሚድ? ኣሕመድ። ኣሕመድ እንተኮይኑ سلم أحمد العميد መፍዑል ክትኸውን እያ። እዎ። ኣሕመድ እንተኮይኑ ግን እቲ ዓሚድ እንተ ደኣ ኮይኑ ዝህብ ዘሎ እቲ ወረቃቅቲ ንኣሕመድ፣ then እቲ ዓሚድ እንታይ ክኸውን እዩ? ቦታ ናይ መን ክሕዝ እዩ? ናይ ፋዕል። ናይ ፋዕል ክኸውን እዩ። سلم العميد ክብል እዩ። እዎ። سلم العميد ኣብዚ ሕጂ ፋዕል ክመፅእ እዩ። سلم العميد ንመን? ኣሕመዳ። ኣሕመዳ መፍዑል ኣሎ ግን ኣይተነገረንን እቲ መፍዑል። እዎ። እቲ መችሙሲ እንታይ እየ ክብል ደልየ ብሓፂሩ፣ ኮመንት ክህብ ደልየ፣ እቲ ደማን ፈትሓን ሲ ኢምፖርታንት ትርጉሙ ይቕይሮ ከም ምዃኑ ነቲ ፍዕል፣ ነቲ ሰንተንስ፣ ነቲ ጁምላ። ያ፣ ባይ ዘ ወይ ኣነ እንታይ ክብል ደልየ፣ ክልተ ዓይነት ኣሎ ኣብ ሉቃ ዓረብያ። ሰርፍ ዝበሃል ኣሎ፣ ንርእሱ ዝሓዘ ዕልሚ። ናሕው ዝበሃል ኣሎ። ናሕው ማለት ግራመር እዩ። ናሕው ግራመር እዩ፣ ግራመር። ሕጂ እቲ ናሕው ኩሉ ሻዕ ብዛዕባ እንታይ እዩ ዝግደስ? ብዛዕባ ኣብቲ መጨረሽታ። ወይ ድማ ብትግርኛ እንታይ ንብሎ? ሰዋስው። ሰዋስው። ኦኬ። ናሕው ሕጂ እንታይ እዩ፣ ናሕው ስርሑ እንታይ እዩ? ኩሉ ሻዕ ኣብ መጨረሽታ ከሊማ፣ ሕጂ መሰለን ኣሕመዱ እንተኢለ፣ ኣልዓሚዱ እንተኢለ፣ ኩሉ ሻዕ እቲ ናሕው እንታይ እዩ ዝርኢ? ስራሕ ናይ ናሕው ኣብ መጨረሽታሲ እንታይ ኣሎ? ሓረካ እንታይ ኣሎ? ሓረካ ማለት ቅድሚ ሕጂ ወሲድና ነርና። ሓረካ ዝክሩ እንተኮይንኩም ምሽ? ሓረካ ፈትሓ፣ ደማ፣ ከስራ፣ እዚታት እዩ ሓረካ። ፈርስት ለሰን ምስ ወሰድናዮ። እወ፣ እወ። ሓረካት። ሕጂ እቲ ናሕው ኩሉ ሻዕ ብዛዕባ ሓረካት እዩ ዝግደስ። ሓረካት ኣብ መጨረሽታ ደማ ድዩ እዚ፣ ከስራ ድዩ እዚ፣ ፈትሓ ድዩ እዚ፣ ስኩን ድዩ እዚ፣ እዚታት ብዛዕባ እዚ ዝዛረብ እቲ ናሕው። ሰርፍ ግን ብዛዕባ እንታይ ይዛረብ? ስትራክቸር ናይቲ ስርሓት ናይቲ ፍዕል። ንምንታይ ሕጂ መሰለን እቲ ፍዕል ሲ ንምንታይ ኣለፍ ጎዲልዎ፣ ንምንታይ ኣለፍ ተወሲኽዎ? ስትራክቸር ናይቲ ዘረባ መሰለን ኣሕመድ እንተኮይኑ ኣሕመድ፣ ሓመድ፣ መሓመድ። ሕጂ እንተ ደኣ ንምንታይ እዚ ኣለፍ ኮይኑ፣ እዚ ንምንታይ ብደይ ኣለፍ ኮይኑ፣ እዚ ንምንታይ ሚም ተወሲኽዎ፣ እዚ ሰርፍ እዩ ስርሑ። ሰርፍ እዩ ዝዛረብ ብዛዕባ ስትራክቸር። ሰርፍ ዝበሃል ኣሎ። ናሕው ግን ኩሉ ሻዕ እቲ ደማን ፈትሓን ከስራን ኣብ መጨረሽታ ይግደስ። ወዚ ጠብዓን ቨሪ ኣድላይ፣ ለኣኑ ነቲ ፍዕል ፋዕል እንተጌርካዮ፣ ነቲ መፍዑል ገለ እንተጌርካ፣ ነቲ ቪክተም ሙጅርም እንተጌርካዮ፣ እዚ ናሕው እዩ ዘፃርዮ። በስ እቲ ዘ ቤዚክ ሩል ክንፈልጦ ዘለና፣ ፋዕል እንተኮይኑ ደማ ኣለዎ፣ መፍዑል እንተኮይኑ ፈትሓ ኣለዎ። ፍዕል ድማ ከም ንፈልጦ ኢና፣ ፍዕል ማዲ ኣሎ፣ ፍዕል ገለ ኣሎ። ሕጂ እዚ ሃእ ደኸል ንመለስ። ሕጂ ሰሪዕ፣ ذهب إلى العميد، إليه፣ إليه እዚኣ ቦታ ናይ ምንታይ ሒዛ ኣላ? ብናይ العميد እያ፣ ግን ቦታ ናይ ምንታይ ሒዛ ኣላ? ሓርፊ ጀር። ሓርፊ ጀር ቅድሚኣ መፅዩ፣ العميد مجرور። سلم عليه، سلم على العميد። ሓርፊ ጀር ቅድሚኣ ስለ ዝመፀ عليه። قدم له الأوراق، قدم للعميد። ሕጂ ብዘየገድስ ሳምታይምስ ኣብዚ عليه ስለ ዝረኣና ሓርፊ ጀር ስለ ዝኾነ ኣይኮነን ከስራ ዝወስድ ዘሎ። ኣብዚ እቲ ሃእ ሂ ክኸውን ይኽእል፣ ሁ ክኸውን ይኽእል። መሰለን عليه ብከስራ፣ ኣብዚ ብደማ፣ ኣብዚ ብደማ፣ ኣብ ገሊኡ ድማ ብፈትሓ ክመፅእ ይኽእል እዩ እቲ ሃእ። ሕጂ እቲ ዝርብሸኒ ዘሎ እቲ ደማን ፈትሓን ናይ ሃእ ኣይኮነን። እንታይ ንዓይ ዘርብሸኒ ዘሎ፣ ቦታ ናይ መን ሒዙ ኣሎ? እዚ ቦታ ናይ ምንታይ ሒዙ ኣሎ? ኣብቲ ሽም ክቕይሮ እንከሎ